ሰዓት 9 ኮይኑ ኣሎ። ካብ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣለና። ሰላም፣ ከመይ ተምስዩ ዝኸበርኩም ተኸታተልቲ? ንሎሚ ሓሙስ 10 ሕዳር ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ተስፋልደት መብራህቱ እየ። ምክትታልኩም እናዓደምኩ ፈለማ ቀንዲ ርእስተ ዜና። ሎሚ ብዝተገብረ መርመራታት 10 ዜጋታት ብኮሮና ቫይረስ ምልካፎም ክረጋገጽ ከሎ፣ 31 ድማ ተፋንዮም። ሓረስቶት ንኡስ ዞባ ሰገነይቲ ንክራማት ዝገብርዎ ቅድመ ምድላዋት ጽቡቕ ውጽኢት ረኺቦምሉ። ኣብ ከተማ ቦሎኛ ኢጣልያ ኣብ ህሉው ኩነታት ሃገርን ዞባዊ ምዕባለታትን ዘተኮረ ሰሚናር ተኻይዱ። መንግስቲ ቤላሩስ ብጉዳይ ተደጋጋሚ እገዳታት ንኤውሮጳዊ ሕብረት ኮኒኑ። ቻይናን ኣሜሪካን ኣብ ምግታእ ክሊማዊ ለውጢ ብሓባር ክሰርሓ ተሰማሚዐን። ኣብ ስሪላንካ ብሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ወሪዱ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመርን መወሸብን ማእከላት ዞባታት ማእከል፣ ደቡብን ዓንሰባን ብዝተገብረ ናይ ላቦራቶሪ መርመራታት 10 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ሸውዓተ ካብ መመርመሪ ማእከላት ዞባ ማእከል፣ ማለት ክልተ ካብ ፓራዱባ፣ ሓደ ካብ እምባደርሆ፣ ሓደ ካብ በለዛ፣ ሓደ ካብ ኳንደባ፣ ሓደ ካብ ማእከል ከተማ፣ ሓደ ድማ ካብ ዝግብ፣ ከምኡውን ክልተ ካብ ዱባሩባ ዞባ ደቡብ፣ ሓደ ከኣ ካብ ዒላ በርዕድ ዞባ ዓንሰባ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ 30 ካብ ዞባ ደቡብ፣ ሓደ ድማ ካብ ዞባ ሰሜናዊ ቀይሕ ባሕሪ፣ ብጠቕላላ 31 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7013 በጺሑ ኣሎ። 6826 ካብዚኦም ሓውዮም ዝተፋነዉ፣ 48 ብሞት ዝተፈልዩ፣ 139 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 10 ሕዳር 2021። ኣብ ንኡስ ዞባ ሰገነይቲ ሓረስቶት ዝገበርዎ ቅድመ ምድላዋት ደንጉዩ ንዝጀመረ ዝናብ ክራማት ኣብ ረብሕኦም ከውዕልዎ ከም ዝኸኣሉ ተገሊጹ። ወኪል ኤሪና ፊልሞን ትካቦ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ሓረስቶት ንኡስ ዞባ ሰገነይቲ ቅድሚ ክራማት ኣብ ግራውቶም ዘካየድዎ ንጥፈታት ምምድማድን ምድኳዕን ጽቡቕ ውጽኢት ከም ዝረኸብሉ ሓላፊ ቤት ጽሕፈት ሚኒስትሪ ሕርሻ እቲ ንኡስ ዞባ ገሊጹ። ኣቶ እያሱ ኣሰፋው ንኤሪና ኣብ ዝሃቦ ሓበሬታ፣ ሎም ዘመን ክራማት ትሕቲ ንቡር ዝናብ እኳ እንተወቕዐ፣ ሓረስቶት ነቲ ኣብ ግዜ ምብቋልን ምፍራይን ዝተረኽበ ደሓን መጠነ ዝናብ ብግቡእ ስለ ዝተጠቕምሉ፣ ኣእካል ኣብ ጽቡቕ ደረጃ ከም ዝርከቡ ኣፍሊጡ። እቲ ዝናብ፣ እቲ ዝርጋሐኡ ከምቲ ናይ ዝሓለፈ ዓመት ኣይኮነን። ሳላ እቲ ጻዕሪ ናይቶም ሓረስቶት፣ ህርኩትና ናይቶም ሓረስቶት፣ እቲ ናይ ምዕቃብ ማይን ሓመድን ንጥፈታት ስለ ዘሰላሰሉ፣ ሕጂ ደሓን ዝኾነ ምህርቲ ክንረክብ ንኽእል ኢና። ጠቕላላ ሕጂ 7365 ሄክታር ካብ ናይ ጥረታትን ካብ ናይ ብሱልን ዓይነት ኣዝርእቲ ነይሩና ክንብል ንኽእል። ካብ ዝሕረስ መሬት ናይቲ ንኡስ ዞባ፣ እቲ ልዕሊ 7000 ሄክታር ኣእካልን ጥረታትን ከም ዝተዘርአ ዝጠቐሰ ኣቶ እያሱ፣ ጣፍ፣ ስርናይን ስገምን ኣብ ደረጃ ምዕጻድን መኼዳን፣ መሸላን ዕፉንን ከኣ ኣብ ደረጃ ምውላድን ምሽዋትን ከም ዝበጽሐ፣ ዛጊት ድማ ዘሰክፍ ተርእዮ ባልዓት ከም ዘየለ ኣብሪሁ። ሕጂ ኣብ ዕጽድ ኩምር ኣለና ማለት እዩ። ቀውዒ ኮይኑ ኣብ ጽዕጽዕ ንጥፈታት ናይ ቀውዒ ኣለና። ጣፍ ዕጸድ ኣሎ፣ ጻዕዳ እኽሊ ተዓጺዱ እዩ። እቲ ጥረታት ተዓጺዱ እዩ። ዳርጋ ቁሩብ እቲ መሸላ ከም ዓማል ኣምሰለ እዩ ምሕድግ ዝብል እምበር፣ ዳርጋ ኣብ ምጥርናፍ ምዝዛም ኣለና ክበሃል ከኣል ናይ ዓጺድ ንጥፈታት። ኣቶ እያሱ ኣተሓሒዙ፣ ምትእትታው ምሩጽ ኣዝርእቲ ኣካል እቲ ሕርሻዊ እቶት ንምዕባይ ዝካየድ ጻዕሪ ብምዃኑ ብሰፊሑ ከም ዝስርሓሉ ብምሕባር፣ ብፍላይ ምሩጽ ኣዝርእቲ ስርናይን ድንሽን ጽቡቕ ውጽኢት ከም እተረኽቦ ገሊጹ። መሬት መዳሚድካ እቲ እትዋት እውን ብኡ እዩ ዝመጽእ። ዝፍገር መሬት ኣይክህሉን ማለት እዩ። ስለዚ ኣብ ምቅያር ዘራእቲ ዓቢ ኣበርክቶ እዩ ዘሎ። ንጥፈታት ኣለዎም። ብጀካ እዚ ናይ ምቕያር ዘራእቲ ኮምፖስት ይገብሩ እዮም። ከመይ ጌርካ መሬትካ ትድክዖ፣ ከመይ ጌርካ ዝለዓለ ምህርቲ ትረክብ፣ እቲ ዘሎ ገፈጥ መፈጥ ናብ እኽሊ ትቕይሮ። ስለዚ ኣብዚ እውን ትጉሃት እዮም። ሓረስቶት ኣብ ዝሃብዎ ሓበሬታ፣ ዝናብ ኣዝመራ ኣብ ግዜኡ ስለ ዘይሃረመ፣ ኣብቲ ወቕቲ ክዝርኡ ዝነበሮም ኣእካል ከም ዘይተዘርኡ ብምጥቃስ፣ ኣብዚ ግዜ እዚ ዘዝኣኸለ ዘራእቶም ንምእካብ ይነጥፉ ከም ዘለዉ ኣረዲኦም። ኣብ ከተማ ቦሎኛ ኢጣልያ ኣብ ህሉው ኩነታት ሃገርን ዞባዊ ምዕባለታትን ዘተኮረ ሰሚናር ብ7 ሕዳር ተኻይዱ። ኣብዚ ክተት ከም መድረኻዊ ግድነት ኣብ ትሕቲ ዝብል ጭርሖ ዝተኻየደን ኤርትራውያን ነበርቲ ከተማታት ቦሎኛ፣ ፍራንስ፣ ሬጂዮ ኤሚልያን ፒዛን ዝተሳተፍዎን ሰሚናር ኣምባሳደር ኤርትራ ኣብ ኢጣልያ ኣቶ ፍስሃጽዮን ጴጥሮስ ንህሉው ኩነታት ብመንጽር መድረኻዊ ተልእኾ ሰፊሕ መግለጺ ሂቡ። ኣብ 2018 ኣብ መንጎ ኤርትራን ኢትዮጵያን ዝተኸተመ ስምምዕ ሰላምን ምሕዝነትን ኣብ ዞባና ንዝፈጠሮ እወታዊ ጽልዋን ዘርሓዎ ዕድላት ሽርክነትን ምትሕግጋዝን፣ በንጻሩ ድማ እዚ ምዕባለታት እዚ ደስ ዘይበሎም ሓይልታት ክኣልሞ ንዝጸንሑ ውዲታት ብሰፊሑ ዘብርሀ ኣምባሳደር ፍስሃጽዮን፣ እቲ ብሓያል መኸተ ዝተረጋገጸ ዓወት ሕጂ እውን ብንቑሕ መኸተ ጥራይ ከም ዝወሓስ ኣረጋጊጹ። ተሳተፍቲ ብወገኖም እቲ ዝካየድ ዘሎ ተጻብኦታት ዕላምኡ እናጎልሐ ስለ ዝመጸ ውዳቤታቶም ብምድልዳል ንምፍሻሉን ሃገራዊ መደባት መኸተ ንምዕዋትን ብንቕሓት ከም ዝዋስኡ ኣረጋጊጾም። ሕብረተሰብ ትርጉምን ኣገዳስነትን ቅርስታትን ባህላዊ ውርሻን ብምግንዛብ ኣብ ምዕቃቡ ብንቕሓት ክዋሳእ ኣብ ከተማ መንደፈራ ኣብ ዝተኻየደ ኣስተምህሮ መተሓሳሰቢ ቀሪቡ። ብዛዕባ እዚ ወኪል ኤሪና ሸዊት ገብረ ብርሃን ንዘዳለወቶ ዜናዊ ጸብጻብ ዳናይት ገብረ ህይወት ከተቕርቦ እያ። ሕብረተሰብ ኣብ ርኽበት ሓደስቲ ቅርስታትን ዕቃበ ጥንታዊ ኣሰራትን ብንቕሓት ክዋሳእ ጨንፈር ባህሊ ዞባ ደቡብ ጸዊዑ። ስነ ጥንታዊ ትሕዝቶን ዕቃበን ብዝብል ኣርእስቲ ብ9 ሕዳር ኣብ ከተማ መንደፈራ ኣብ ዝተዋህበ ኣስተምህሮ፣ ምሁራት ስነ ቅርሲ መንእሰይ ገብረ ሚካኤል ገብረ ስላሴን መንእሰይ ተመስገን ሓጎስን ስነ ጥንታዊ ትሕዝቶ ኤርትራ ዝተወሳሰበን ዝተፈላለዩ መዋእላት ዝሓቖፈን ምዃኑ ብሰፊሑ ብምብራህ፣ ኣብ ዞባ ደቡብ ዝርከቡ ጥንታዊ ትሕዝቶ ዘለዎም ኣሰራትን ረቀቕቲ ባህላዊ ውርሻታትን ብግቡእ ክዕቀቡን ክጽንዑን ከም ዝግባእ ገሊጾም። ኣብቲ ኣስተምህሮ ትርጉምን ኣገዳስነትን ቅርስታትን ባህላዊ ውርሻን፣ ህሉው ደረጃ ዕቃበ ቅርስታትን ባህላዊ ውርሻን ቀንዲ ስግኣታቶምን፣ ከምኡ እውን ሜላታት ዕቃበ ቅርስታትን ባህላዊ ውርሻን ዝምልከት ዝርዝራዊ መብርሂ ተዋሂቡ። ብዘይካ ባህሪ ኩሉ ባህሊ እዩ ዝበሉ እቶም ክኢላታት፣ ንገዛ ይኹን ንኻልእ መስርሒ ተባሂሉ ካብ ናይ ቅርሲ ቦታ ኣእማን ምውሳድ፣ ከምኡ እውን ኣብ ናይ ቅርሲ ቦታ ናይ ሕርሻ መሬት ምስፋሕ ካብቶም ክውገዱ ዝግብኦም ምዃኖም ኣስሚሮምሉ። ኣብ ቅርስታትና ዝወርድ ዘሎ ዕንወት ቀሊል ከም ዘይኮነ ዝጠቐሱ ተሳተፍቲ ብወገኖም፣ መሰረት ናይ ኩሉ ንቕሓት ስለ ዝኾነ፣ እቲ ኣስተምህሮ ናብ ኩለን ንኡስ ዞባታት ክወርድ፣ ዞባዊ ቤተ መዘክር ክዋደድ፣ ዕቃበ ባህላዊ ቅርስታት ኣገዳስነቱ ተራእዩ ግቡእ ቆላሕታ ክወሃቦ ዝብሉን ካልኦት ርእይቶታትን ለበዋታትን ኣቕሪቦም። ዋና ዳይሬክተር ክፍሊ ባህልን ስፖርትን ዞባ ደቡብ ኣቶ ኣብርሃም ዮሃንስ ኣብ ዝሃቦ መዛዘሚ ቃል፣ ታሪኻውያን ቦታታትን ቅርስታትን ብኹሉ ኣካል ሕብረተሰብ ዕቃበ ክግበረሎም ኣተሓሳሲቡ። ኣብ ዞባ ደቡብ ብርክት ዝበሉ ስነ ጥንታዊ ኣሰራት ዘለዎም ቦታታት፣ ከምኡ እውን ዓለም ለኻዊ ተፈላጥነት ዘለዎም ቅርስታትን ገዳማትን ከም ዘለዉ ይፍለጥ። ኣብ ንኡስ ዞባ ዓዲ ቀይሕ 11 ዓድታት ምምሕዳራት ከባቢ ኢገላ፣ መንደፈራን ሲበራሶን ኮም ዝመርሖ መደባት ከባብያዊ ጽሬት ብምልኣት ኣተግቢረን። ነዚ ንምእዋጅ ኣብ ዝተኻየደ ስነ ስርዓት ሓላፊ ኣገልግሎት ጥዕና እቲ ንኡስ ዞባ ኣቶ ወልደኣብ ገብረዝጋብሄር፣ ትግባረ መደባት ከባብያዊ ጽሬት ሕማማት ብምክልኻል ጥዕና ዜጋታት ንምውሓስ መሰረታዊ ምዃኑ ብምጥቃስ፣ ደግሲ ከየጋጥም ነፍሲ ወከፍ ስድራ ቤት ቀጻልነቱ ከተውሕስ ኣዘኻኺሩ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ድማ፣ ጥዑይ ሕብረተሰብ ኣብ ውሑስ ኣከባቢ ስለ ዝምርኮስ፣ ኣብ ከተማታትን ገጠራትን ዝሰላሰል ዘሎ ንጥፈታት ዘላቕነት ንኽህልዎ ነበርቲ ብግቡእ ክጥቀሙሉ ኣተሓሳሲቡ። እዚ ኣገልግሎት ቴሌቪዥን ኤርትራ እዩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ንዕድም። መንግስቲ ቤላሩስ ኤውሮጳዊ ሕብረት ብምስምስ ኣብ ዶባት ፖላንድ ተፈጢሩ ዘሎ ቅልውላው ዘይሕጋውያን ስደተኛታት ኣብ ልዕሊ ሃገሩ ንዝወስዶ ዘሎ እገዳታት ኮኒንዎ። እቲ መንግስቲ ነዚ ኩነኔ ዘስምዐ፣ እቲ ሕብረት ነቲ ኣቐዲሙ ኣብ ልዕሊ ሰብ መዚ ሃገሩ ዝወሰኖ እገዳ ከሐይሎ ምዃኑ ብ10 ሕዳር ድሕሪ ምግላጹ እዩ። ኣብ ልዕሊ ቤላሩስ ዝብየን ተወሳኺ እገዳ፣ ማሕበረ ቁጠባዊ ቅልውላው ህዝቢ ካብ ምግዳድ ሓሊፉ ዘምጽኦ ፋይዳ ከም ዘየለ ዝሓበረ ፕሬዚደንት ኣሌክሳንደር ሉካሼንኮ፣ ኤውሮጳዊ ሕብረት ኣብ ጉዳይ ሃገሩ ዝገብሮ ዘሎ ምትእትታው ከቋርጾ ጸዊዑ። እዚ ከምዚ ኢሉ እንከሎ፣ ሩስያ ጸጥታዊ ኩነታት መሻርኽታ ቤላሩስ ንምውሓስ ሎሚ 11 ሕዳር ኣብ ክሊ ኣየር እታ ሃገር ደብዳብ ነፈርቲ ከም ዘብረረት ካብቲ ከባቢ ዝተፈነወ ዜና ኣረዲኡ። እቲ ስጉምቲ ሃገራት ምዕራብ ኣብ ልዕሊ ቤላሩስ ዝገብርኦ ዘለዋ ጸቕጥታት ኣብ ምንካይ ተርኡ ልዑል ምዃኑ እዮም ወተሃደራውያን ተንተንቲ ዝጠቕሱ። ሩስያ ኣገዳሲ ኮይኑ ምስ እትረኽቦ ንቤላሩስ ወተሃደራውን ጸጥታውን ደገፍ ከም ትገብረላ ኣቐዲማ ክትሕብር ምጽንሓ ይፍለጥ። ኤውሮጳዊ ሕብረት ብጉዳይ ፕሬዝደንታዊ ምርጫ ኣብ ልዕሊ ቤላሩስ እገዳ ድሕሪ ምጽዳቑ ሩስያ ብትሪ ከም ዝተቓወመቶ ኣይርሳዕን። ቻይናን ኣሜሪካን ኣብ ምግታእ ክሊማዊ ለውጢ ብሓባር ክሰርሓ ትማሊ 10 ሕዳር ኣብ ስምምዕ ከም ዝበጽሓ ተቓሊሑ። በቲ ጉዳይ ንሓድሕደን ክወቓቐሳ ዝጸንሓ ኣሜሪካን ቻይናን ኣብ ስምምዕ ክበጽሓ ምኽኣለን ኣብ ምግታእ ክሊማዊ ምምዝባል ብሓፈሻ፣ በከልቲ ጋዛት ድማ ብፍላይ እወታዊ ተራ ከም ዘለዎ እዩ ዝግለጽ ዘሎ። ክልቲኤን ሃገራት ንትግባረ እቲ ስምምዕ ቀጻሊ ዝርርባት ከካይዳ ምዃነን ሓቢረን ኣለዋ። ከም ኣካል እቲ ስምምዕ ኣሜሪካ ክሳብ 2060፣ ቻይና ድማ ክሳብ 2050 ተጠቃምነት ካርቦን ናብ ዜሮ ከውርድኦ ተመባጺዐን ኣለዋ። ነቲ ስምምዕ ዝመጎሰ ውድብ ሕቡራት ሃገራት ብወገኑ፣ ክልቲኤን ሃገራት ንትግባሪኡ ብዕቱብ ክሰርሓ ጸዊዑ ኣሎ። ኣሜሪካን ቻይናን 40 ሚእታዊት ናይቲ ብደረጃ ዓለም ናብ ኣየር ዝትፋእ በካሊ ካርቦን ከም ዝሽፍና ጸብጻባት ኣከባቢ ይጠቕሱ። ብሰንኪ ክሊማዊ ለውጢ ብደረጃ ዓለም ዝወርድ ኩሉ መዳያዊ ክሳራታት ዓመታዊ እናዘየደ ይመጽእ ከም ዘሎ ዝጠቐሱ ጸብጻባት፣ ኣብ ዝሓለፈ ዓመት ብሰንኪ እቲ ተርእዮ ብዝሰዓበ ባህርያዊ ሓደጋታት ልዕሊ 30 ሚልዮን ሰባት ብዘይ መጽለሊ ከም ዝተረፉ የረድኡ። ኣብ ስሪላንካ ንሓያሎ መዓልትታት ዝወቕዐ ዝናብ ዘስዓቦ ሓደጋታት ዕልቕልቕን ምህማም መሬትን ብውሕዱ 25 ሰባት ከም ዝሞቱ ሰብ መዚ ስርሒት ምድሓን ህይወት እታ ሃገር ኣፍሊጦም። ብሰንኪ እቲ ተፈጥራዊ ሓደጋታት ዛጊት ቁጽሮም ዘይተነጸረ ደሃዮም ጠፊኡ ከም ዘሎን ከም ዝቖሰሉን ይግለጽ ብምህላዉ፣ ቁጽሪ ምዉታት ክብ ክብል ተኽእሎ ከም ዘሎ ተኣሚቱ ኣሎ። ብዘይካዚ በቲ ሓደጋ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ፣ ኣሽሓት ሰባት ከም ዝተመዛበሉ ተፈሊጡ። ኣብታ ሃገር ዝወቅዕ ዘሎ ዝናብ ግና ይቕጽል ብምህላዉ፣ ኩሉ መዳያዊ ክሳራታት ክዓቢ ከም ዝኽእል እዩ ዝእመት ዘሎ። እዚ ከምዚ ኢሉ እንከሎ፣ ኣብ ደቡባዊ ሸነኽ ህንዲ ብዝወቅዕ ዘሎ ዝናብ ዘስዓቦ ሓደጋታት ዕልቕልቕ ብውሕዱ 14 ሰባት ከም ዝሞቱን ከቢድ ንዋታዊ ዕንወት ከም ዝወረደን ካብቲ ከባቢ ዝተፈነወ ዜና ኣረዲኡ። ፕሬዝደንት ቻይና ሺ ጂንፒንግ ኣብ ዞባ ኤስያ ፓሲፊክ የንጸላሉ ከም ዘሎ ዝገለጽኦ ደበና ዝሑል ኲናት ንጸጥታ ናይቲ ከባቢ ኣብ ሓደጋ ከየውድቖ ስግኣቱ ገሊጹ። ፕሬዝደንት ፒንግ ነዚ ዝሓበረ ትማሊ 10 ሕዳር ብማንዛ ንመራሕቲ ኣባል ሃገራት ናይቲ ዞባ ኣብ ዘስምዖ መደረ እዩ። ኣብቲ ዞባ ዝግበር ግዳማዊ ምትእትታው ቀንዲ ጠንቂ ናይቲ ሳዕቤን ክኸውን ከም ዝኽእል ዝሓበረ ፕሬዝደንት ፒንግ፣ ኣባል ሃገራት ብሓባር ክቃለስኦ ጸዊዑ። ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ ኣብ ዞባ ኤስያ ፓሲፊክ ትገብሮ ዘላ ምትእትታው ንጸጥታ ናይቲ ዞባ ብኣሉታ ይጸልዎ ከም ዘሎ ክግለጽ ጸኒሑ እዩ። ፕሬዝደንት ቻይና ሺ ጂንፒንግ ብተወሳኺ፣ ኣባል ሃገራት ለበዳ ኮሮና ቫይረስ ንምግታእን ንግዳዊ ዝምድነአን ንምድንፋዕን ክተሓጋገዛ ኣብቲ ኣጋጣሚ ኣተሓሳሲቡ። መራሕቲ ኣባል ሃገራት ኤስያ ፓሲፊክ ኣብ ኒውዚላንድ ከካይድዎ ኣብ ዝቐነዩ ርክብ፣ ኣብ ጉዳይ ጸጥታ፣ ንግዲ፣ ምግታእ ለበዳ ኮሮና ቫይረስን ካልእ ጉዳያትን ብሓባር ክሰርሑ ከም ዝተረዳድኡ ጸብጻባት ይጠቕሱ። ኢራን ኣብ ልዕሊኣ ጸዲቑ ዘሎ እገዳ ከይተላዕለ ኣብ ከተማ ፓሪስ ፈረንሳ ንዝተበጽሐ ስምምዕ ክሊማዊ ለውጢ ከም ዘይትፍርመሉ ኣፍሊጣ። ሃገሩ ብሰንኪ እገዳ ትሕተ ቅርጺ ተተካኢ ጸዓት ክትሃንጽ ተጸጊማ ከም ዘላ ዝሓበረ መንግስቲ ኢራን፣ እቲ እገዳ ምስ ዝለዓል ጥራይ ነቲ ብ 2015 ዝተበጽሐ ኣህጉራዊ ስምምዕ ክትፍርመሉ ከም እትኽእል ኣረዲኡ። እቲ እገዳ ክሳብ ዘይተላዕለ መጠን በከልቲ ጋዛት እተጉድለሉ እማመ ከም ዘይተቕርብ እውን ሓቢራ ኣላ። ኢራን ብደረጃ ዓለም ዝለዓለ መጠን ብከላ ኣየር ካብ ዘስዕባ ሃገራት ምዃና ዝጠቐሱ ጸብጻባት፣ ኣብ ስምምዕ ክሊማዊ ለውጢ ብዘይምፍራማ፣ ኣብ ውጽኢት ናይቲ ስምምዕ ኣሉታዊ ሳዕቤን ክህልዎ ከም ዝኽእል የረድኡ። እቲ ስምምዕ ብከላ ኣየር ብምግታእ ንመጠን ዓለማዊ ዋዒ ካብ 1.5 ዲግሪ ሴንቲግሬድ ከይውስኽ ንምዕጋት ዝዓለመ እዩ ነይሩ። ይኹን እምበር ንትግባረ እቲ ስምምዕ ዕቱብ ስጉምቲ ይውሰድ ብዘይምህላው ሓደገኝነት ክሊማዊ ለውጢ እናጎልሐ ይመጽእ ከም ዘሎ ክኢላታት ኣከባቢ ይሕብሩ። ማእከል ምርምር ጠፈር ኣሜሪካ ናሳ ሎሚ 11 ሕዳር ኣርባዕተ ጠፈርተኛታት ዝሓዘት መንኮርኮር ናብ ኣህጉራዊ መደበር ጠፈር ወንጪፉ። እዚ ሓድሽ ተልእኾ ነቲ ኣብ መስርሕ ህንጸት ዘሎ መደበር ንምዝዛም ዘኽእል ኣቑሑ ንምብጻሕ ምዃኑ ናሳ ኣፍሊጡ። እቶም ጠፈርተኛታት ጽባሕ 12 ሕዳር ናብቲ ካብ ምድሪ ኣስታት 400 ኪሎ ሜተር ርሒቑ ዘሎ መደበር ክበጽሑ ትጽቢት ይግበር። ብልዕሊ 100 ቢልዮን ዶላር ዝህነጽ ዘሎን ኣብ 2011 ዝተጀመረን ኣህጉራዊ መደበር ጠፈር ንኽዛዘም ልዕሊ ዝግብኦ ግዜ ከም ዝወሰደ እዩ ዝሕበር። ንሎሚ ሓሙስ 11 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ሎሚ ብዝተገብረ መርመራታት 10 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 31 ድማ ተፋንዮም። ሓረስቶት ንኡስ ዞባ ሰገነይቲ ንክራማት ዝገብርዎ ቅድመ ምድላዋት ጽቡቕ ውጽኢት ረኺቦምሉ። ኣብ ከተማ ቦሎኛ ኢጣልያ ኣብ ህሉው ኩነታት ሃገርን ዞባዊ ምዕባለታትን ዘተኮረ ሰሚናር ተኻይዱ። መንግስቲ ቤላሩስ ብጉዳይ ተደጋጋሚ እገዳታት ንኤውሮጳዊ ሕብረት ኮኒኑ። ቻይናን ኣሜሪካን ኣብ ምግታእ ክሊማዊ ለውጢ ብሓባር ክሰርሓ ተሰማሚዐን። ኣብ ስሪላንካ ብሓደጋታት ዕልቕልቕን ምህማም መሬትን ሰብኣውን ንዋታውን ክሳራታት ወሪዱ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል መደባት ኤረ ቲቪ ክትከታተሉ ዕድም። ብሩኽ ምሸት።